ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ እዚ ንዝበለጸ ቃል ዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ቃል ክንርኢና ሎሚ ሓቢርና ንሪኦ ቃል ንምጽአቱ ንዳሎ ዝብል እዩ ንምጽአቱ ንዳሎ ምክንያቱ ንምንታይ ኢና ንምጽአቱ ንዳሎ ዝብል ዘለና ተዳኢልኩም ኢየሱስ ክርስቶስ ክመጽእ ከሎ ክወስዳ ድደሊ ቤተክርስትያን ከመይ ድበለት ቤተክርስትያን እያ መጽሐፍ ቅዱስ ክዛረብ ከሎ ኤፌሶን ምዕራፍ 5 ከምዚ ይብል ካብ ጥቅሲ 25 ከምቲ ክርስቶስ ንማሕበሩ ዘፍቅራ አቱም ሰብኡት አንስትኹም አፍቅሩ ክርስቶስ በቃሉ ገይሩ ብምሕጻብ ማይ ምስ አጽረያ ምእንቲ ክቅድሳ ርስሓት ወይስ ዕጣር ወይስ ገለነ ዝመስል ዘይብላ ሪኢኹም ርስሓት ወይስ ዕጣር ወይስ ገለነ ዝመስል ዘይብላ ብዘይ መንቀብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቁማ ኢሉ ርእሱ በጃአ ኢየሱስ ክርስቶስ ለቤተ ክርስቲያን ርእሱ በጃአ ዘሃበ ነታ ዕጣር ዘይብላ ነታ መንቀብ ዘይብላ ቤተ ክርስቲያን ንኸምጽእ እዩ ስለዚ ጎይታ ተመሊሱ ክወስዳ ዝደሊ ዘሎ ቤተ ክርስቲያን ብዘይ መንቀብ ቅድስትን ክብርትን ምንም ዕጣር ድማ ዘይብላ ንኽወስድ ዳግም ክምለስ ስለዚ አነ ንስኹምን ደም ጎይታ ኢየሱስ ክርስቶስ ዝፈሰሰልና ንጎይታ አሚንና ድማ በዝናይ ቅድስና ህይወት ዳግም ዝተወለድና በቲ ዳግም ዝተወለድናሉ ህይወት ብኡ ክንመላለስ ይግበአና እዩ ምክንያቱ ጎይታ ተመሊሱ ክመጽእ ከሎ አፍርቃ ፍርቂ ኣብ ናይ ዓለም ጎደና ክንጾንሖ ይብልናን እንተ ደኣ ዳግም ተወሊድና ቀጺልና ድማ ነቲ ዳግም ዝተወለድናሉ ህይወት ክንመላለሶን ክንነብሮን ይግበአና እዩ ምክንያቱ ንሱ ነታ ዕጣርን ገለ አበር እንደይብላ ንኽወስድ ይዝምለስ أحوات حسوبو داقم توليدنا طرح أخليلكم أي تحسوبو داقم مولادنا كبرنا أملاخ يخون نقرقن نتداقم استولدنا لهيوت كأمنبار يدليو نتداقم استولدنا لهيوت أب هيوتنا خنقلصو يدليو على ما نتزبله كابانا كإلا يقبايو بتداقم استولدنا له ماننت أب هيوت انداق زعنا خنكيد يقبايو كم داقم مولاد زبلت نجار يلن داقم كنولد كلنا بز كبرون نصون زخوانا حدش هو داقم تولينا هنا نجارجن إذا داقم استولدنا اللي هو براكتيكال أب هوتنا جن كنبرو يجبأنا أنت ده أب حكي نزز دحنا اللي هو داقم استولدنا اللي هو كبري علنا وينو أب كلنا برانا خا إذا كبر هوتنا نخرق بمحدث حسابنا إندات لوتنا نقويتا كنت أبابيو يجبأنا يو نقويتا أبناتو منجدن أبناتو فقادن كوين كايخات تصابابيو متحف قدس كزارب كله إفيسون معرف حموشته كابتقص حدا خمزيبل دقيم كم فقرات ولود سعبت أملاخ كونو كم تكرستوس زفقركم نفسون مبائن مسوأة جيرون أملاخ نمعوش أنا بجانا زحلفة كم أدما بفقري تمالا سوريكم كنمالا لسولو زلنا من قدي قدنا إذ قدنا زي نقويتا بتقكل نا تدالنا خمس أنحز قبرنا كمتي نقدسان زقبقهم مسغانا دا أنبر منزرنان كل رخصة ويس السعكتو أي سمعكم إزوم نقرات زيهم أباكم أي رأيو نمنتاي إزوم نقرات زيهم كاب عالميهم إزوم نقرات زيهم كاب قويتا يكونون إزوم نقرات بيوتكم من دات رأي نقويتا خطبيو أي تخؤلونيكم بزوم من قد يكوننا نقويتا نتبيو ريخم أحوات زحفر ويس زربع عشنت ويزي قباء وازاون أي سمعكم إذا نقر أباكم أي رأي نقويتا بتخكل تتعبابيو رأيو أمنزرا زبالة ويرخص ويسسع نسو دما مملخي طاقوت أمنجست كريستوس أملاخ رستخم زي بلو تفلتو علقم بسر إزي أبتم دكي زي مئزاز قطع أملاخ يوردي مو حدوكا بخنتو زربا أيسعدكم انبقارسي مساتاتهم حبرت أيها اللقم نسوكم دك منجست أملاخيكم نسوكم حدش تفتراتيكم مستي إتأرجيت سبز خودو قدنا مسوء حبرت أيها اللقم مستني علما كايدا حبرت أيها اللقم بزما قد نقويتا بتخكل كتتصابابي أي تقولونيهم نمسعاتو زبكع تثبيت نمسعاتو زبكع مدلاو أبيوتكم كرأة أبيوتي كرأة يجبايو نمسعاتو بغامي من قدينا ندالولو نمسعاتو بتداقم استولدنا له ماننت بوئينا نمسعاتو اندانا برنا ندالو مصحف قدس كمزيلو بأرس مساتاتهم حبرت أيها اللغم ፍረ ብርሃን ብሰናይ ዘበለ ብጽድቅን በሐቅን እዩ
ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም ንጎይታ ዝሕጉስ እናመርመርኩም ከም ደቂ ብርሃን ኮይንኩም ተማላለሱ ሪኹም ደቂ ብርሃን ኢና ነገር ግን ከም ደቂ ብርሃን ኮይንና ምምልላስ ድማ ካብታ ሓደ ንጎይታ ዝበቅዕ ምድላው እዚ እዩ በቲ ዝተወለድናሉ ማንነት ናይ ብርሃን ብኡ ፍረ እንዳፈረና ንጎይታ ክንጸባበዮ ይግበአናዮ ዓለማውነት ዘበለ ኻባና ክርሕቕ ፍቓድ ኣምላኽ እዩ ምኽንያቱ ኣይምጥነናን እዩ ጎይታ ዘይከብረሉ ህይወት ኣይምጥነናን እዩ ንሕና ግን ደቂ ብርሃን ኢና ንዕኡ ባህ ዘብል እንዳመርመርና ኣብቲ ንዕኡ ባህ ዘብል ከዓ ህይወትና እንዳተራመደት ንጎይታ ክንጽበዮ እዚ ፍቓድ ኣምላኽ ግን ሕወዳ ኣምበር ነቲ ፍረ ዘይብሉ ግብሪ ጸልማት ኣይትሕበርዎ ቅዱሳን ክንሓብሮ ዘይግበአና ፍረ ኣሎ ቅዱሳን ክንሓብሮ ዘይግበአና ህይወት ኣሎ ኣይና ህይወት ይተልኩምን እቲ ዘይምጥነና ህይወት እቲ ካብ ፍቓድ ኣምላኽ ወፃእ ዝኾነ ህይወት እሱ ክንሓብሮ እንደገና ፍቓድ ኣምላኽ ኣይኮነን ስለዚ ብምሕዳስ ሓሳብና እንዳተለወጥና ነቲ ንጹህን ክቡርን ህይወት ኣብ ህይወትና እንዳገለጽና ናቱ ፍረ ኣብ ህይወትና እንዳተረኣየ በዚ መንገዲ ንምጽኣቱ ዝበቅዕ ትጽቢት ይሃልወና ምድላው ይሃልወና መጽሐፍ ቅዱስ ቀጺሉ ከምዚ ኢሉ እቲ በኣታቶም ብሕቡእ ዝግበር ምዝራብ እኳ ነውሪ እዩ ግናኸ እቲ ጉሁድ ዘበለ ንሱ ብርሃን እሞ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ ስለዚ ከዓ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ ክርስቶስ ከዓ ከብርሃልካ እዩ ይብል ክብርን እግዚአብሔር አምላክ ይኹን ኣሕዋት ብትክክል ጎይታና ኢየሱስ ክርስቶስ ዝመጸሉ ጊዜ ርሑቕ ኣይኮነን ንሱ ክመጽእ ከሎ ግን ነታ ዓጣርን ዓበርን መንቅብ እንደይብላ ቤተ ክርስቲያን ክወስድ ይመጽእ ስለዚ ኣነ ንስኹም ድማ በትዳግም ዝተወለድናሉ ህይወት ብኡኡ ብምሕዳስ ሓሳብና ኣብቲ ህይወት እቲ እንዳነበርና ንምጽኣቱ ንዳሎ ኣብዚ ይድል ጎደና ኮይና ኣይኮንና ንጎይታ ንጽበዮ ንጎይታ ኣብቲ ዳግም ዝተወለድናሉ ማንነትና ኣብ እንዳነበርና ኢና ንጸባበዮ ምምጽኡ ቀረባ እዩ ግን ንዳሎ ንሕና ድማ ኣምላኽ ሰማይ ንኹልኹም ይባርኽኩም ስለዚ ከምዚ ኢልና ኩልና ንኣውጅ ወጎይታ በቲ ዝተወለድ ኩሉ ቅዱስ ህይወት ፍረ እናፈሬኹ ንዓኻ ብዝበቅዕ መንገዲ ክመላለስ ብጸጋኻ ስለትድግፈኒ የመስግነካ ኣለኹ ክብሪ ምስጋና ኩሉ ንዓኻ ይኹን አሜን አምላኽ ሰማይ ይባርክኩም ንጎይታና ኢየሱስ ኣብ ህይወትኩም ወሲንኩም ደይ ተቀበልኩምሞ በዚ መዓልቲ ክትቀበልዎ ክድሕኑ ሰላማዊ ህይወት ክትቀበሉ ንዕድመኩም እቶም ብሓቂ ንጎይታ የድልየኒ እትብሉ ሰባት እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአቴ ከም ተሰቀለ ዕዳ ኃጢአቴ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ አምላኽ ከመውታት ከም ዘተንስኦ ይኣምን ኣለኹ ካብዛ ሰዓት ብክርስቶስ ብምእማነይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ በእምነት ይቀበለካ ኣለኹ አሜን እዚ አድጸለኹም እንኳ ሓጎሰኩም በዝብ ታሕት ዘሎ ጌርኩም ረኸቡና ሻሎም